መንግስቲ ጥዕና ዜጋታቱ ንምውሓስ በብግዚኡ ኣብ ምውዳድ ትካላት ጥዕና፣ ምምላእ ዘመናዊ መሳርሒታትን መሰረታዊ መድሃኒትን፣ ከምኡውን ምፍራይ ብቕዓት ሞያውያን ገዚፍ ወፍሪ ክገብር ጸኒሑ ኣሎ። ከም ኣካል ናይዚ፣ ሚኒስትሪ ጥዕና ኣብ ሃገራዊ መወከሲ ሆስፒታል ኦሮታ ዝተኸላ ፋብሪካ ኦክስጅን ድሮ ስርሓ ምጅማራ፣ ንዝነበረ ሕጽረት ኣብ ምምላእን ቀረብ ኦክስጅን ንምውሓስን ትጻወቶ ተራ ብቐሊል ዝጥመት ኣይኮነን። ሃፍቶም ፍረዝጊ ንዝዳለዎ ጸብጻብ ኤልሳ ተስፋማርያም። ሚኒስትሪ ጥዕና ከም መቐጸልታ ናይቲ ጥዕናዊ ኣገልግሎት ንምውሓስ ዘካይዶ ዘሎ ወፍሪ፣ ኣብ ሃገራዊ መወከሲ ሆስፒታል ኦሮታ ዝደኮና ዝተጻረየ ኦክስጅን እተፍሪ ፋብሪካ ስርሓ ከም ዝጀመረት ዳይረክተር ሃገራዊ መወከሲ ሆስፒታል ኦሮታ ዶክተር ሃብተኣብ መሓሪ ሓቢሩ። ንኤሪና ኣብ ዝሃቦ ሓበሬታ ዶክተር ሃብተኣብ፣ ኣቐዲሞም ክጥቀምሉ ዝጸንሑ ኦክስጅን ኣብ ርእሲቲ ንኢንዱስትሪያዊ መዓላ እምበር ንሕክምናዊ ኣገልግሎት ዝፈረየ ዘይምዃኑ፣ መጠኑን ቀጻልነቱን ዘተኣማምን ከም ዘይነበረ ብምጥቃስ፣ እዛ ሓዳስ ፋብሪካ ግና ብብቕዓቱን ጽሬቱን ዘተኣማምን ኦክስጅን ብምፍራይ፣ ድሮ ኣብ ምምላእ ጠለባት ሆስፒታላት ልዑል ኣበርክቶ ትገብር ከም ዘላ ገሊጹ። ካልእ ፋብሪካ፣ ኣብ ኣስመራ ትርከብ ፋብሪካ፣ ፋና መፍረ ኦክስጅን ትበሃል ኣላ። ካብኡ እናገዝአ እዩ ዝጥቀም ነይሩ። ብሲሊንደራት ተመሊኡ ይመጽእ፣ ኣብ ሆስፒታላት ድማ ንሕሙማት ይቐርብ። እዚ ሕጂ እቲ ናይ ብሓቂ እቲ ሜዲካል ጋዝ ንብሎ፣ እቲ ሜዲካል ኦክስጅን ዝበሃል ኣይኮነን። እዚ ኢንዳስትሪያል ጋዝ ተባሂሉ እዩ ዝፍለጥ። ግን እዚ ሜዲካል ጋዝ ቅድም ብመሰረቱ እውን ስለ ዘይነበረ ኣብ ሃገር፣ ናይ ግድን እቲ ኢንዳስትሪያል ጋዝ ወይ ከዓ ኦክስጅን ዝበሃል ክትጥቀም ኣለካ። ስለዚ ዝሓለፈ 20 ዓመት ካብዛ ፋብሪካ እዚኣ እናተገዝአ ንሆስፒታላት እናተዓደለ ንሕሙማት ረድኤት ክወሃብ ጸኒሑ። ሕጂ ግን ምስዚ ሕጂ ዝኸይድ ዘሎ ናይ ህንጻ ስራሓት ኣብ ውሽጢ ኦሮታ ሆስፒታል፣ ናይዚ ከምዚ ዓይነት መፍረ ኣብ ውሽጢ እታ ሃገር፣ ኣብ ውሽጢ እዚ ሆስፒታል እውን ስለ ዝተረድአ እቲ ሚኒስትሪ ጥዕና ከም ሓደ ክፋል ናይቲ ፕሮጀክት ወሲዱ፣ ልክዕ ከምዚ ትርእይዎ ዘለኹም እቲ ህንጻታት ኣብ ምውድኡ እዩ። ሕጂ እዛ ኦክስጅን ተፍሪ ንእሽተይ ፋብሪካ ድማ ቆይማ ዳርጋ ስራሓ ጀሚራ። ሕጂ ንኩለን ሆስፒታላት ካብዚ ኦክስጅን ኣብዚ እናተመንጨወ ኣብ ሲሊንደራት ተመሊኡ ንሆስፒታላት ይዕደል ኣሎ። ኣስዒቡ ዶክተር ሃብተኣብ፣ እታ ፋብሪካ ኣካል ናይቲ ምስ መንግስቲ ህዝባዊት ሪፓብሊክ ቻይና ብምትሕብባር ኣብ ቀጽሪ ሆስፒታል ኦሮታ ዝካየድ ዘሎ ናይ ምስፋሕን ምጽጋንን መደባት ምዃና ብምሕባር፣ ቀረብ ኦክስጅን ኣብ ኩለን ዞባታት ዝርከባ መወከሲ ሆስፒታላት ኣብ ምምላእን መሐለውታ ዝኸውን ኣብ ምፍራይን ትነጥፍ ከም ዘላ ኣብሪሆም። ኣብ ምውዳድ እታ ፋብሪካ ካብ ዝተሳተፉ ክኢላታት ኢንጂነር ቴድሮስ ክፍለ ንቴክኒካዊ መዳይ ኣመልኪቱ ኣብ ዝሃቦ ሓበሬታ፣ እታ ፋብሪካ ብቐጥታ ናብ ክፍልታት ሆስፒታል ኦሮታ ኦክስጅን ዝዝርጋሕ መስመር ክህልዋ እንከሎ፣ ኣብ ኣጋን እናተመልአ ጠለብ ካልኦት ሆስፒታላት ንምምላእ ንመሐለውታን ዝኸውን ንምኽዛንን እውን ከም እተፍሪ ኣብሪሁ። እቲ ትካል ክልተ ላይን ኦፍ ፕሮዳክሽን ዘለዎ ኮይኑ፣ እቲ ሓደ ላይን ብቐጥታ ካብቲ ትካል ነዘን ዝተፈላለያ ክፍሊ ናይቲ ሆስፒታላት ብቐጥታ ኦክሲጅን ሰፕላይ ዝገብር ሲስተም እዩ። እቲ ካልኣይ ከዓ ከም ባክኣፕ ኣብ ሲሊንደር መሊእኻ ንክትጥቀመሉ ብዝተፈላለየ መገዲ ንዝመፃ ከምኡ ዓይነት ክስታይ ዘይብለን ሆስፒታላት ከም ባክኣፕ ኣብ ንኣሽቱ ሲሊንደራት መሊእኻ ትጥቀመሉ ማለት እዩ። ኢንጂነር ቴድሮስ ኣስዒቡ፣ እታ ፋብሪካ ንጹህ ኦክስጅን ንምፍራይ እትጥቀመሉ ምንጪ ናይ ኣከባቢ ኣየር ምዃኑን ብዙሕ ናይ ምጽራይ መስርሕ ከም ዝሓልፍን ብምንጻር፣ ኣብ ነፍሲ ወከፍ ሰዓት ክሳብ ሸሞንተ ኣጋነ ኦክስጅን ናይ ምፍራይ ዓቕሚ ከም ዘለዋን ስራሓ ብጽቡቕ ተሰላስል ከም ዘላን ኣብሪሁ። እዚ ከምዚ ኢሉ እንከሎ፣ ኣብ ሃገራዊ መወከሲ ሆስፒታል ኦሮታ ንዝወሃብ ዘሎ ኣገልግሎት ምሕጻብ ኩሊት ዳያሊሲስ ብዝምልከት ኣብ ዝሃቦ ሓበሬታ ዶክተር ሃብተኣብ፣ እቲ ስራሕ ብድሩት ዓቕሚ ኣብ 1996 ከም ዝጀመረ፣ ብዝተፈላለየ ምኽንያት ተቋሪጹ ድሕሪ ምጽናሕ ድማ ካብ 2008 ግቡእ ኣገልግሎት ይህብ ከም ዘሎ፣ ንዝበለጸ ኣገልግሎት ከኣ በብእዋኑ ምምሕያሻት ይግበረሉ ከም ዘሎ ሓቢሩ። እዚ መሳርሒ እዚ ካብ ዝኣቱ ኣብ 96 ዓመተ ምህረት ብዙሕ ብውሕድ ዝበለ ደረጃ ወይ ከዓ ክተኣታቶ ኣለዎ ተባሂሉ እቲ ሚኒስትሪ ጥዕና ተኣታትይዎ። ንሓደ 3 ዓመት ዝኸውን እውን ጽቡቕ ተጓዒዙ። ብድሕሪኡ ብሓደ ሓደ ጸገማት ተቋሪጹ ነይሩ፣ ግን ካብ ዝሓለፈ 6 ዓመት ጀሚሩ እንደገና እዚ ናይ ዳያሊሲስ ወይ ናይ ኩሊት መጻረዪ ትካል ፈርዩ፣ ከምቲ ኣብ ካልእ ሃገር ንርእዮ ዓቢ ብዙሕ ባጀት ዝሓትት፣ ብዙሓት ክኢላታት ዝጠልብ እኳ ተዘይኮነ፣ ብውሑድ ደረጃ ጀሚርካ ናብ ዝዓበየ ደረጃ ንምቕያሩ ተባሂሉ ተጀሚሩ። ነዞም ኣብዛ ሃገር ዝርከቡ ዜጋታት፣ እዋናዊ ዝኾነ ናይ ኩሊት ጸገም ንዘለዎም፣ ነቶም ነባሪ ዝኾነ እውን ናይ ኩሊት ጸገም ንዝህልዎም ደገፍ እናሃበ ይኸይድ ኣሎ። ተጠቀምቲ ናይዚ ኣገልግሎት እዚ ተመላለስትን ግዝያውያንን ተባሂሎም ኣብ ክልተ ከም ዝኽፈሉ ዝገለጸ ዶክተር ሃብተኣብ፣ እተን ዘለዋ ማሽናት ንሕሙማት ዓቢ ሕክምናዊ ሓገዝ የበርክታ ከም ዘለዋ ኣረዲኡ። ዳይረክተር ሃገራዊ መወከሲ ሆስፒታል ኦሮታ ዶክተር ሃብተኣብ መሓሪ ኣብ መወዳእታ፣ ኮላሊት ሰኣን ግቡእ ጥንቃቐን ሕክምናዊ ክንክንን ብግቡእ ስርሐን ኣብ ዘይሰላስላሉ ደረጃ ስለ ዝወድቃ፣ ሰባት ሙሉእ ብሙሉእ ኣብ ኣገልግሎት ዳያሊሲስ ንኸይወድቁ፣ ንዝረኣዮም ምልክታት ሕማም ኩሊት ብእዋኑ ሞያዊ ምኽርን ረድኤትን ንኽረኽቡ ናብ ሰብ ሞያ ጥዕና ክቐርቡ ተላብዩ።